ሰላም፣ ከመይ ትውዕሉ ክቡራት ተኸታተልትና? ንሎሚ ሓሙስ 26 ጥሪ ሓፈሻዊ ዜና ንምክታልኩም ብኽብሪ እንዳዓደምኩ ናብ ኣርእስተ ዜና። ኣቶ በረኸት ስምኦን ካብ እስር ቤት ከም ዝተፈትሑ፣ ብሰንኪ ኲናት ሰሜን ኢትዮጵያ ኣብ ልዕሊ ኤርትራ ዝተነብረ እገዳ፣ ህወሓት ኣብ ክልል ትግራይ ሓፈሻዊ ጉባኤ ከም ዘካየደት ኣፍሊጣ። እዝን ካልእን ዝብሉን ዜናታት ኣለውና። ክሳብ መጨረሻ ምሳና ሓቢርኩም ክትጸንሑ ብኽብሪ ንዕድም። ሓይልታት ኤርትራ ካብ ከተማታት እቲ ብኲናት ዝተሃስየ ክልል ትግራይ ክወጹ ጸኒሖም ከም ዘለዉ ነበርቲ እቲ ከባቢ ንኤፍቢኣይ ሓቢሮም። ኣሜሪካ ነቲ ፍሉይ ስምምዕ ሰላም ከም መፍትሒ ዝረአ ዘሎ ምስሓብ ኣብ ዝነኣደትሉ እዋን፣ ኣብ ሰሜን ኢትዮጵያ ወርሒ ሕዳር 2020 ኣብ መንጎ ሰራዊት ፈደራል ዓመጽቲ ትግራይ ውግእ ተላዒሉ ን2 ዓመታት ዝጸንሐ ኮይኑ፣ ክልቲኦም ወገናት ብ2 ሕዳር 2022 ኣብ ከተማ ደቡብ ኣፍሪቃ ፕሪቶርያ ስምምዕ ሰላም ምፍራሞም፣ ብመሰረት እቲ ስምምዕ ግንባር ሓርነት ትግራይ ህወሓት፣ መንግስቲ ኢትዮጵያ ግን ነቲ ብወገን ፈደራል መንግስቲ ዝተቓለሰ ብገለ ኣብቲ ክፋል ግህሰት እቲ ዳግማዊ ግጭት ብኣሜሪካን ጉጅለታት ተጣበቕቲ ሰብኣዊ መሰላትን ዝተኸሰ ሰራዊት ኤርትራ ንምውጻእ ዝሕግዝ ድንጋጋት ኣይነበረን ክብል ገሊጹ። ኣብ መሬት ትግራይ ገለ ወተሃደራት እኳ እንተነበሩ፣ ቆንስል ሰራዊት ኤርትራ ኣብ ከተማታት ሽረን ዓድዋን ክወጹ ከም ዝጸንሑን ደቂ ዓዲ ንኤፍቢኣይ ሓቢሮም። ሓደ ነባሪ ከተማ ዓድዋ ትማሊ ሰንበት ንኤፍቢኣይ ኣብ ዝሃቦ ሓበሬታ፣ ሓይልታት ኤርትራ ብሓቂ ይስሕቡ እንተኾይኖም ንፍላጥ ህዝቢ ይጽበ ከም ዘሎ ኣፍሊጡ። ንዝሓለፈ 4 ዓመታት ኣብ ቤት ማእሰርቲ ዝጸንሐ ኣቶ በረኸት ስምኦን ሎሚ ረቡዕ 17 ጥሪ ናይ ፈተና ግዜኡ ወዲኡ ንግሆ 2015 ካብ ቤት ማእሰርቲ ባህር ዳር ከም ዝተፈትሐ ጠበቕኡ ሊዋዝ ሊያን ንኢትዮጵያ ኢንሳይደር ሓቢሩ። ምኽትል ኮሚሽነር ኮሚሽን ኣብያተ ማእሰርቲ ክልል ኣምሓራ ወይቤ ወንዴ ንኢትዮጵያ ኢንሳይደር ኣብ ዝሃቦ ሓበሬታ፣ ካብ ጻዕሪ ኮርፖሬሽን ዝተረኽበ ብኽነት ገንዘብ ዝተኣሰር ጉዳያት ን6 ዓመታት ማእሰርቲ ዝተፈርዶ ኣቶ በረኸት ናይ ፈተና ግዜኡ ወዲኡ ከም ዝተፈትሐ ኣረጋጊጾም። ኣመራርሓ ቤት ምኽሪ ክልል ትግራይ ክቕየር ተወሲኑ ከም ዘሎ እቲ ክልል ኣፍሊጡ። ኣብ ቤት ምኽሪ ብፕረዚደንት ኮይኑ ነቲ ክልል ዝመርሕ ዘሎ ዶክተር ደብረጽዮን ገብረ ሚካኤል ዝቐረበሉ ሕቶ መሰረት ብምግባር ውሳኔ ከም ዘሕለፈ ኣፍሊጡ። ቤት ጽሕፈት ኮሚሽን ክልል ኣብ ፌስቡክ ገጹ ኣብ ዘውጽኦ መግለጺ፣ ለውጢ ኣመራርሓ ኣድላይ ዝኾነሉ ምኽንያት ኣብ ህሉው ኩነታት መሰረት ብምግባር ንልዝብ ምስግጋር ሰላምን ምቹእ ካቢነ ሚኒስተራት ምቋም ኣድላይ ከም ዝኾነ ሓቢሩ። ብካልእ ዜና፣ ወሃቢ ቃል ሚኒስተር ጉዳያት ወጻኢ ኔድ ፕራይስ፣ ኣሜሪካ ሰራዊት ኤርትራ ካብ ክልል ትግራይ ይስሕብ ከም ዘሎ ሓበሬታ ከም ዘለዎ ሓቢሩ። ብምኽንያት ኲናት ሰሜን ኢትዮጵያ ኣብ ልዕሊ ኤርትራ ዝተነብረ እገዳ ምስቲ ዘርኢ ዘሎ ለውጢ ተተሓሒዙ ክለዓል ወይ ክውስኽ ከም ዝኽእል እውን ሓሳብ ኣቕሪቡ። ዋሽንግተን መሻርኽታ ኤውሮጳን ኪየቭ ዝገብርኦ ወተሃደራዊ ሓገዝ ኣብ ዝሕይልሉ ዘለዉ እዋን፣ ኣሜሪካ ንዩክሬን ኣብራምስ ታንክታት ክተቕርብ ምዃና ፕረዚደንት ጆ ባይደን ኣፍሊጡ። ባይደን ትማሊ ረቡዕ ኣብ ዝሃቦ መግለጺ፣ እተን ኣብ ዓለም ዝለዓለ ዓቕሚ ዘለወን ክብል ዝገልጸን ታንክታት ኣብራምስ ንዩክሬን ኣንጻርታ ሩስያ ኣብ ልዕሊ ጎረቤታ ኣረሜናዊ ዝብሎ መጥቃዕቲ ንመሬት ሓድነት ክትከላኸል ዝሕግዛ እየን ክብል ገሊጹ። ባይደን ኣብ ዋይት ሃውስ ንጋዜጠኛታት ኣብ ዝሃቦ መግለጺ፣ እተን ታንክታት ኣሜሪካ ንዩክሬን ዘለዋ ነባሪ ተወፋይነት ዘጉልሓ እየን ኢሉ። ትማሊ ረቡዕ ባይደን ነቲ ናይ ጀርመን ስጉምቲ ብምንኣድ፣ ሓድነት ምዕራባውያን ኣንጻር ወራር ሩስያ ኣስሚሩሉ። ፕረዚደንት ሩስያ ቭላድሚር ፑቲን ኣብ መንጎ ሓይልታት ኣሜሪካን ኤውሮጳን ምትፍናን ንምፍጣር ኣብ ዝገበሮ ጻዕርን ከም ዘይተዓወተ ገሊጹ። ትካል ማሕበራዊ መራኸቢታት ሜታ ንፕረዚደንት ኣሜሪካ ነበር ዶናልድ ትራምፕ ካብ ናይ ፌስቡክ፣ ኢንስታግራም መድረኻቱ ን2 ዓመታት ዝጸንሐ ምእጋድ ከም ዘብቅዐ ኣፍሊጡ። ነቲ ምእጋድ ኣብ ዘይተለምደ ኩነታት ዝተወሰነ ፍሉይ ውሳነ ብምባል ሜታ ትማሊ ረቡዕ ኣብ መርበብ ሓበሬትኡ ኣብ ዘውጽኦ ጋዜጠኛዊ መግለጺ፣ ትራምፕ ኣብ ዝቕጽሉ ሰሙናት ናብ መድረኻት ክምለስ ከም ዝፈቐደ ገሊጹ። ንሎሚ ዝተዳለወ ዜና እዚ ክትከታተልዎ ዝጸናሕኩም እዩ ነይሩ። ብኻልእ ትሕዝቶ ክሳብ ንራኸብ ሰሰናዩ።